ወዲ ሰብ ናይ ገንዘብ ፍልጦ ኣብ ኢኮኖሚ ነገር ኣብ ልዕሊ ህይወቱ ዝተፈላለዩ ነገራት እናተፈጥሩ እንትኾይኖም ብመጀመርታ ናይ ገንዘብ ፍልጦ ጠዋዩ ምፍላይ ኣለዎ ይብሉ ሳይንቲስታት። እዚ ዝኾነሉ ምኽንያት ርክባት ንስድራ ቤት ንባዕልና ብዘለና ተሓሳስባ ኣብ ልዕሊ ኩሉ ነገር ናይ ገንዘብ ኣተሓዛ ጠባያት ኣብ መንጎ እናኣተወ ዝለዋወጥ ነገር ስለ ዘሎ እዩ። ደቂ ሰባት ክንክሕዶ ብዘይንኽእል መልክዕ ገንዘብ ናይ ዕለታዊ ምንቅስቃስና ብሕድሕድ ነገራት እዙይ ዘይበሃል ተፅዕኖ ኣለዎ። ነዚ እውን ናይ ገንዘብ ፍልጦ ጠባያት ምፍላጥ ኣገዳሲ ዝኸውን። ሎማዓንቲ ኣብዚ ቪድዮ ናይ ገንዘብ ፍልጦና ዘለና ናይ ግላዊ ጠባይ ኣብ 5 መቂልና ክንርኢና። ኣብ ገንዘብ ዘለና ጠባይ ፈሊና ምፍላጥ ኣብ ባዕልና ንክንሰርሕ ይግዘና። ኣብ መወዳእታ ካብዞም 5 ኣየናይ ጠባይ ከም ዝረኸብኩም ኣብ ኮመንት ኣፍልጡና። ሰናይ ልቢ እንተሃሊኩም ነዚ ቪድዮ ላይክ ብምግባር ጀምሮ። ነዚ ምሃራይ ቻናል ሓደሽቲ እንትኾንኩም ከዓ ሳብስክራይብ ብምግባር ኣባል ስድራ ቤትና ይኹኑ። ኩላትና ብገንዘብ እንሰርሕን እንግልገልን ዋላ እንተኾና ናይ ገንዘብ ዘለና ኣረኣያን ዘለና ናይ ኣተሓዛ ፍልጦ ዘለና ግና ብፍጹም ዝተፈላለዩ እዩ። ሎማዓንቲ ኣብዚ ቪድዮ 5 ዝተፈላለዩ ጠባያት ክንዕዘብ ኢና። ካብዞም 5 ናይ ገንዘብ ፍልጦ ማእኸል ቀዳሞት ደፋራት ይበሃሉ። እዞም ሰባት ብገንዘብ ንባዕሎም ወይ ንነብሶም ናብ ሓደጋ ዘቃልሑ ዓይነት ሰባት እዮም። ምክንያቱ ተዳፈርቲ ሓደ ነገር ምግባር እንተደልዮም ኣብቲ ኩነታት ዘሎ ኣስጋኢ ወይ ሪስክ ብምፍራሕ ንድሕሪት ኣይብሉን። ተዳፈርቲ ኣብ ከተማ ዝተኸፍቱ ሓደሽቲ መዘናግዒታት፣ ምግብታት፣ ካፌታት ካልኦትን እንተሃልዮም ከይዶም መሞከር ይደልዩ። ሓደሽቲ ናይ ቢዝነስ ሓሳባት እንተሃልዮም ገንዘብ ኣውፅኦም ምፍታን ኣይፈርሑን። ሕጂ ኣብ ዘለዎ ከተማ ወይ ሃገር ዘየለ ሓደ ዕድል ኣብ ካልኦት ከተማ ወይ ሃገር ከም ዘሎ እንተፈሊጦም ጉዕዞኦም ጠቕሊሎም ንምኻድ ዝኾነ ግዜ ወስድሎምን። በቲ በለ በቲ ንሓደ ነገር እንተልዕሎም ብውሳኖኦም ምክንያት ክኸስርዎ ዝኽእሉ ገንዘብ ሓሲቦም ንድሕሪት ክምለሱ ኣይረኣዩን። ናይ ገንዘብ ሕቶ ናይ መወዳእታ ሕቶን እዩ። ካብ ገንዘብ ንቅድሚት ክገብርዎ ዘሎ እንተሃልዩ ይቀድሙ። ከምዚኦም ዓይነት ሰባት ብዙሕ ግዜ ክልተ ዓይነት ተጓንፎታት ከጋጥሞም ምስትውዓል ተለመደ እዩ። ቀዳማይ ሃንደበታዊ ብዝወሰንዎ ዝደፈርዎ ነገር ምክንያት ሰሚሩሎም ናብ ሃፍታም እንትሓልፉ፣ ከምኡ እውን ብሓፂር ግዜ ዘይእመን ልዑል ለውጢ እንተምፁ ምርኣይ ዝተለመደ እዩ። ናይዚ ነገር ምክንያት ከዓ ፈተንቲ ብምዃኑ እዩ። ካልኣይ ከዓ ብተፃራሪ እዩ። ሃንደበት ህይወቶም ፋሕፋሕ እንትብል ናብ ዝተሓተ ነገር እንትወርዱ ይረኣዩ። ኣብ ዕዳ ውሽጢ ኣትዮም ዝነበሮም ኩሉ ስኢኖም ብዝወሰኑ ውሳነ ምክንያት ብዙሕ መስዋዕትን ዋጋን ክኸፍሉ ንዕዘብ። እዞም ዓይነት ሰባት ዝመረፅዎን ዝወሰንዎን ነገር የፈላልዮም ዳኣ እምበር ክልቲኦም ዘጋጥሞም ዘይተፀበይዎ ውፅኢትን ዘይሓሰብዎ ናይ ዕድል ፀወታን እዩ። ስለዚ እቲ ነገር ከመዛዝንዎን ኩሉ ውፅኢትን ትርፍን ወይ ከዓ መወዳእታ እንታይ ከም ዝደልዩ ብግልፂ ስለ ዘይቐመጡ ከሲሮም ይኹን ኣትርፎም ክልቲኦም ኣብ መወዳእታ ተመሳሳሊ ውፅኢት እዩ። እዚ ከዓ ዕድል ወይ ኣጋጣሚ ይበሃል። ስለዚ ከምዚ ዓይነት ናይ ገንዘብ ፍልጦ ወይ ዝንባለ ዘለዎም ሰባት ልክዕ ከም ቆጠብቲ ናይ ባዕሎም ድኹም ጎኖምን ጠንካራ ጎኖምን ኣለዎም። ከምዚኦም ዓይነት ሰባት ፅቡቅ ጎኖም እንተሪእና ቀዳማይ ካብ ሓደ ተግባሮም ድሕሪት ክፍጠር ዝኽእል ፅቡቅ ነገር ብምሕሳብ ምልዓሎም። ካልኣይ ካብ ምፍራሕ ዝተፈትሐ ኣመላኻኽታን ናፃነትን። ሳልሳይ ውሳነ ንምውሳን ዘይምፍራሕን ዘይምጥርጣርን። ራብዓይ ንገንዘብ ዝህቦ ግምት። እዚ ማለት ነዞም ሰባት ገንዘብ መገልገሊ ጥራይ ስለ ዝኾነ ገንዘብ ንድሌታቶም ንባዕሎም ንምጥቃም ኣብ ግልጋሎት ስለ ዘውዕልዎ ዝተፈለየ ናይ ገንዘብ ፍቅሪ ይኹን ብገንዘብ ምክንያት ዝፍጠር ሓደጋ ዝተሓለዉ እዮም። ምክንያቱ ከዓ ገንዘብ ንዓቶም ናይ መወዳእታ ሕቶ ስለ ዝኾነ። ናይ ደፈራት ድኹም ጎኖም ከዓ ቀዳማይ ብክእልየ ጥራይ ብምምራሕ ወይ ብምዕዋር ናብ ሓደጋ ምግላፅ። ካልኣይ ብትዕግስቲ ዘይብሎም ዝመፅእ ምህዋኽ። ሳልሳይ ምስ ዝግብኦ ሰብ ዘይተማኸሩ ወይ ዘይተስማዕምዑ ምንቅስቃስ ንዘይምርዳእ መበገሲ ምዃን። ራብዓይ ህይወቶም በኣጋጣምን ብዕድልን ምምላእ። ኩሉ ግዜ ሓድሽ ብዝተፈጠረ ኩነታት ህይወቶም ብዝሰኸነ ዘይምምራሕን ብዝተፈለጠ ፅሩይ ዝበለ ዝደልይዎ ነገር ዘይምህላውን። ከም ግዜኡን ከም ስምዒታቶምን ሽዑን ሽዑ ዝቀየር ጠባይ እዚኦም ዝኣመሰሉ ድኽመታታት ኣብ ደፈራት ነስተውዕል። ስለዚ ናይ ገንዘብ ዝንባለ ጠባይ እዚ ሓደ እዩ ማለት እዩ። ካልኣይ ውሕስና ድሌቲ። ውሕስና ድሌቲ ኣብ ሓደ ነገር እኹል ምድላው ትልሚ ከይውፁ ምንቅስቃስ ፍጹም ኣይፈቱን። ምዝንጋዕ፣ ምስራሕ፣ ምንጋድ ዝኣመሰሉ ነገራት ክገብሩ ይደልዩ። ይኹን ዳኣ እምበር እዚኦም ኩሎም ነገራት ብግቡእ ትልሚ እንተዘይተገይሩሎም ኩሉ ነገር ኣብ ቁፅፅር እንተዘይኮይኑ ንምእታው ይፈርሑ። ሓደ ነገር ምግባር እንተደልዮም እኹል ትልሚ ምውፃእ ዝኾነ ዓይነት ፀገም ከይበፅሖም እንተጋጢምዎም ነቲ ፀገም መፍትሒ ኣብ ኢዶም ምህላዉ ምርጋፅ ይደልዩ። እዚኣቶም ካብቶም ደፋራት ፍጹም ተቃራኒ ዝኾነ ናይ ገንዘብ ዝንባለ ኣለዎም። ንዕድልን ኣጋጣሚን ዝኾነ ዓይነት ክፍቲ ምግዳፍ ኣይደልዩን።
ሙሉእ ብሙሉእ ዝተሸምደደ ወይ ዝተፈለጠን ትርፍን ክስራን ምእታው ይመርፁ። ንኩሉ ነገር እኩል ሓበሬታ ምእካቦም በእዳዎም የረጋግፁ። ወሓስ ደሌቲ ኣብ ሓደ ነገር ልክዕ ከም ቆጠብቲ ገንዘብ ናይ ምውፃእ ፀገም የብሎምን። ይኹን እምበር ንምንታይ ከም ዝወፅእ ንምንታይ ምክንያት ከም ዝኾነን ካብ ባጀቶም መንፅር ከም ዘየዋፆምን ከም ዘዋፆምን ብግቡእ ፈሊጦም ምጥፋእ ይደልዩ። እዞም ሰባት ከዓ ሂወቶም ዝተፈልጠን ኩሉ ነገር ብትልምድ ምግባሮም ምክንያት ዝተፈልጠን ዝተሸምደደን ሂወት ይመርሑ። ካብኡ ከዓ ንዕድል ቦታ ስለ ዘይህቡ ዕቤቶም ኮነ ዝረኽቦ ዝበፅሑ ቦታ ኩሉ ብናታቶም ስልሒት ወይ ቀመር ዝተቐመጠ እዩ። እዚ ዓይነት ኣካይዳ ሂወቶም ኣሰልቻዊት ክገብረሎም ከም ዝኽእል ዘይተዓዘቡን ዝኾነ ዓይነት ኣድቨንቸሪ ብሂወቶም ዘየእትውን ዘየጋብዙን እዮም። ኩሉ ግዜ ኣብ ናይ ባዕልቶም ሓፅር ብምዃኖም ብምቹእነት ጥራይ ይነብሩ። ካብ ምቹእነት ቦታ ምውፃእ ብፍጹም ስለ ዝፈርሑ ንስድራ ቤቶም ይኹን ንብትሕቲኦም ዘለዉ ሰባት ኩሉ ግዜ ተመሳሳልን ዝፈልጥዎን መንገዲ ይመርፁ። እዚ ናይ ባዕልቶም ዓሸራ ከየቐመጡ ናይ ባዕሎም ነገር ከይፈጥሩ ይገብሮም። ናይ ምቹእነት ናፈቕቲ ስለ ዝኾኑ ስለ ምቹእነት ብዙሕ ብምሕሳቦም ምክንያት ይጭነቑ። ኩሉ ሻዕ ዋሓስ ወይ ሓላፍነት ዝወስድ ኣካል ይደልዩ። እዚ ምግባሮም ኩሉ ሻዕ ዕቤቶም ኮነ ለውጦም ብሓደ ኪቢ ጥራይ ክኾን ይጅምር። ቁልጡፍ ዝኾነ ለውጢ ይኹን ቁልጡፍ ዝኾነ ዕቤት ክፍጠር ኣይኽእልን። ምክንያቱ ከዓ ዝኾነ ሓደጋ ንምድፋእ ድሌተኛታት ስለ ዘይኮኑ እዮም። ምክንያቱ ዝኾነ ሓድሽ ነገር ኣይፍትኑን። እዞም ሰባት ኩሉ ሻዕ ልክ እዮም፣ ግና ኣብ ሂወቶም ዘይተመልአ ነገር ከም ዘሎ ዝስምዖም ዘይዓጉ ዓይነት ሰባት እዮም። ወሓስ ደሌቲ ልክዕ ከም ካልኦት ናይ ባዕሎም ድኹም ጎንን ጠንካራ ጎንን ኣለዎም። ጠንካራ ጎኖም እንተልዕልና ቀዳማይ ንሓደ ዝተለምዎ ገንዘብ ንዝመጽእ ዕድል ስለ ዘየባኽንዎ ብገንዘብ ኣዋፃፅኦም ዝተኣመኑ እዮም። ካልኣይ ዝሰኸነ ወይ ዝተረጋግዐ ሂወት ዝመርሑ ብዙሕ ላዕልን ታሕትን ዘይብሉ ናይ ሂወት ስርዓት ዘለዎም እዮም። ሳልሳይ ዝኾነ ትልምን ምድላዋትን ቅድሚ ናብ ሓደ ነገር ምእታዎም ብግቡእ ይጥንቀቑ። ናይ ወሓስ ደሌቲ ድኹም ጎኖም ከዓ ቀዳማይ ካብ ፀገምን ኣልታዊ ነገር ንምሕባእ ናይ ምጭናቕ ዝንባለ ኣለዎም። ካልኣይ ካብ ፀገም ዝወፅሉ ኩነታት ንኸመዓራርዩ ብዘየድሊ ፅንዓት ግዜ በዘየግባቡ ምብኻን። ሳልሳይ ንናይ ሂወት ኣጋጣሚታት ሓደጋ ይኹን ክፍተታት ዘይተዳለወ ኣእምሮ። ራብዓይ ኩሉ ኣብ ትሕቲ ቁፅፅሮም ንምግባር ዓሚቕ ድሌት፣ ካብ ተፈጥሮ ዝሓለፈ ምቁፅፃር፣ ልዑል ዝኾነ ናይ ፍርሓት ናይ ስጋት ስምዒት ምንባር። ብዙሕ ነገር ከምዚ እንተኾነኸ እናበሉ ናይ ምጭናቕ ዝንባለ። እዚ ዓይነት ናይ ገንዘብ ዝንባለ ወይ ናይ ወሓስ ድሌት ዝንባለ ጠባይ ይበሃል። ሳልሳይ ከዓ ቆጠብቲ ይበሃሉ። ቆጠብቲ ገንዘብ ካብ ኢዶም ክወፅእ ስለ ዘይፈቱ ብዝተኻለ መጠን ኣብ ኢዶም ዝኣተወ ገንዘብ ምስኣቶም ዝተርፈሉ መንገዲ ይደልዩ። ቆጠብቲ ብግልፂ መንገዲ ንሕድሕድ ንንእሽተይ ሳንቲም ከይተረፈ ኣቓልቦ ዝህቡ እዮም። እዞም ሰባት ናይ ገንዘብ ዋጋ ዝተረድኡ ዝስምዖም እዮም። ገንዘብ ኣብ ኣካውንቶም እንተተቐሚጡ ወይ ከዓ ከም ዘለዎም እንተተሰሚዕዎም ሓጎስ እቲ ገንዘብ ዝገዝኣሎም ዝኾነ ይኹን ነገር ዝሓሸ እዩ። ስለዚ እዞም ሰባት ብዙሕ ግዜ ኣብ ሂወት ውሽጢ ሃብታም ዝብል ኣካኺቦም ይኹን እምበር ዝሓመቐ ዝዝሓለ ናይ ሂወት ስርዓት ዝነብሩ እዮም። እዚ ማለት ኮፍ ዝበሉሉ ዝተወድአን ክድርበ ዝበፅሕ ኣቕሓ ዝኣረገ ኣብ ውሽጢ ገዝኦም እንትኾን ኣብ ኣካውንቶም ግና ብጣዕሚ ብዙሕ ገንዘብ ይቕመጡ። ምናልባሽ ፅባሕ ዝድለየሉ መዓልቲ ክመፅእ እዩ እንዳበሉ ዝኣረገ ኣቕሓ ይቕምጡ። ቆጠብቲ ኣቕሓ እንተገዚኦም ዋላ በዘየግባቡ ዝከራኸሩን መዘዝ ዘብዝሑን እዮም። ካብኡ እዚ ኩሉ ተኸኻቢሎም ከዓ ንእሽተይ ዝገዝኡ እዮም። እዞም ሰባት ናይ ሂወቶም ስርዓት ክንዲ ዝኣክል ተፀጉሙ ዋላ እንተመሰሉ ኣብ ኣካውንቶም ዝርከብ ገንዘብ ምክንያት ዝኾነ ዓይነት ስጋት ኣይስምዖምን። እዞም ሰባት ናይ ብሓቂ ተተሓትዎም መዓስኹም ተጠራቕምዎ ክትብሎም የዕጋብ መልሲ ይብሎምን። ናታቶም ብሕታዊ ምክንያት ናይ ምቁጣብ ወልፊ ስለ ዝሓዞም ጥራይ ይኸውን። በዚ ምክንያት መሓዝቶምን ቀረብቶምን ዘሎ ሰብ ዋላ በቲ ዘይወፅእ ገንዘብ ዝሓርቁን እዚ ዝኣክል እኳ ኢሎም ነቲ ገንዘብ ብኣእምሮኦም ዝሰልሑ እዮም። ንበዓልቶም እንተደልዮም ዋላ ብንእሽተይ ዝገብሩ እንትኾኑ ንድሌታቶም ግና ፈፂሞም ሕራይ ይብሉን። እዚ ማለት ምዝንጋዕ ምሕጓስ ዝኾነ ዓይነት ቀበጥበጥ ኣብ ኣቶም ሂወት ቦታ የብሉን። ነዳዲ ዝወደአት መኪንኦም ገንዘብ ዋላ እንተሃልዎም ፈፂሞም ክሳብ መወዳእታ ወይ ክሳብ ኣፋ መሊኦም ኣይፈልጡን። በብቦትኡ በብመንገዱ ኣብ ነዳዲ ዝርከበሉ ቦታታት ደው እናበሉ ናይ ውሕድ ቅርሺ ጥራይ ጥብ እናበሉ ምሽፋር ይመርፁ። ካብ ኢዶም ካብ ዝወፅእ ናይ ገንዘብ በዝሒ ንላዕሊ ምስኣቶም ዝተርፍ ስለ ዝህርፎም ከምኡ ብምግባሮም ዘባኸንዎ ግዜን ጉልበትን ኣየተሓሳስቦምን። እዞም ሰባት እዚ ጠባይ ናይ ባዕሉ ዝኾነ ድኹም ጎኖምን ጠንካራ ወይ ፅቡቅ ጎኖም ኣለዎም። ጠንካራ ወይ ፅቡቅ ጎኖም እንተወሲድና ቀዳማይ ብምቁጣብ ፍሉይን ናይ ብሓቅን ሓጎስ ምርካብ፣
ካልኣይ ገንዘብ ብሓላፍነት ብተኣማንነት ብምሓዝ ዝተፈለጡ እዮም። ሳልሳይ ብስምዒት ተደፋፊኦም ብሃንደበት ተለዓዒሎም ገንዘብ ዘየውፅእ ዝኾነ ዝግዛእ ዘይገዝኡ ብምዃኖም ገንዘቦም መተኣማመኒ እዩ። ናይዞም ቆጠብቱ ድኹም ጎኖም ከዓ ቀዳማይ ኣብ ሰዓቱ ገንዘብ ብምውፃእ ዝርከብ ሓጎስ ምስኣን፣ ካልኣይ ገንዘብ ኣብ ምእካብ እናሃለዉ ካብ ልክዕ ንላዕሊ ዝተጨነቐ ትልሚ ምውፃእ፣ ሳልሳይ ናይ ገንዘብ ኣወፃፅኣ ገንዘብ እናሃለዎም ዋላ ኣብ ዝረኸሰ ቦታን ናይ ሕሱራት ኣቑሑትን ዝጠወቑ ወይ ከዓ ኩሉ ግዜ ሕሱር እናለለዩ ዝገዝኡ እዮም። ራብዓይ ካብ ዝኾነ ንላዕሊ ገንዘብ ብምቕዳም ፎቶቶም መሓዝቶም ስድራ ቤቶም ምቕያም። ብሓፈሻ ናይ ቆጠብቱ ድኹም ጎኖም ካብ ልክዕ ዝሓለፈ ናይ ገንዘብ ፍቕሪ ምልካፍ እዩ። በዚ ምኽንያት ናይ ህይወቶም ካብ 180% ገንዘብ ብምእካብ የጥፍኡ እንተኢልና ምግናነ ይኸውንን። ከምዚኦም ዓይነት ሰባት ብዙሕ ግዜ ንገንዘብ ዝህቦ ቦታ እምበር ንበዓልቶም ዝህቦ ቦታ ስለ ዘይብሎም ከፊእዎም ቀጢኖም ምሽኪኖም ተጎዲኦም ምርኣይ ዝተለመደ እዩ። እዚ ሳልሳይ ናይ ገንዘብ ዝንባለ እዩ። ራብዓይ መባኽንቲ ብዝኸድዎ ቦታ ብምልኡ ዝግዛእ ነገር እንተረኺቦም ዘይገዝኡ ምሕላፍ ኣይኽእሉን። ሓደ ነገር ቃሕ እንተኢልዎም ናይ ግድን ክግዛእ ኣለዎ። ሓደ ነገር ክገዝኡ ናብ ዕዳጋ እንተኸይዶም ንእግረ መገዶም ብዙሕ ነገራት ኣኻኺቦም ናይ ምምፃእ ልማድ ወይ ዝንባለ ኣለዎም። መባኽንቲ ብዙሕ ግዜ ካብ ልክዕ ዝሓለፈ ጋበዝቲ እዮም። በቢካፊኡ በቢምግቤቱ ብርሑቕ ዝምገቡ ዝረኣይዎም ዝፈልጥዎም ሰባት እንተረኺቦም ተኸፊሉ ይበሎም ብምባል ዝኽፍሉ እዮም። ናይ መርዓ፣ ናይ ምርቃት፣ ናይ ልደትን ዝተፈላለዩ ኣጋጣሚታት ብምጥቃም ንፈተውቶም ኩሎም ዘሎን ዘየለን ውህብቶ ብምሃብ ሓጎስ ይረኽቡ። ኣባኽንቲ ገንዘብ ዘይብሎም ዋላ ተለቂሖም ዋላ እንተኾነ ንምውፃእ ልዑል ድሌት ስለ ዘለዎም ዕዳ ምእታዎም ዝሰፍሐ እዩ። መባኽንቲ ብዙሕ ግዜ ኣብ ኢደይ ገንዘብ ወይ ቅርሺ እንተፀኒሑ ይጨንቀኒ ኣውፅኡ ይብለኒ ዝብሉን ናይ ብሓቂ ንንእሽቶ ይኹን ንብዙሕ ገንዘብ ንፅባሒቱ ወፃኢቶም ዘይርከብሉ ሰባት እዮም። እዚኣቶም ካብ ቆጠብቲ ፈፂሞም ተፃረርቲ ዝኾኑ ሰባት እዮም። ብገንዘቦም ሓጎስ ምግዛእ ጥራይ ዝደልዩ እዮም። ቆዶና መስተ፣ ፍቅዶና ዲስኮ ወዘተ ዘፍስዎ ቅርሺ ንሳቶም ዝጥቀምሉ ጥራይ ኣይኮነን፣ ስቕ ኢሎም ይብትኑ። ካብኡ ከዓ ብንእሽተይ ምርኣይ ወይ ረኣዩ ዝፈትዉ እዮም። መባኽንቲ ሰብ ኣብ ዝተኣከበሉ ምስ መሓዝቶም ኮፍ ኣብ ዝበሉሉ እዋን እቲ ዝለዓለ ብፅሒት ከፈልቲ እዮም። ገንዘብ ኣየባኽኑን እንተዝበሃሉ እኳ ንበዓልቶም ዝገዝእዎ ክዳን፣ ጫማ ከምኡውን ዝምገብሉ ብዙሓት እዮም። እዞም ነገራት እንትገብሩ ከም ዘባኽኑ ዘይቆጥሩ እዮም። ካብኡ ሓሊፉ ከም ዝቁጥቡ ዝስምዖም እዮም። መባኽንቲ ኣብ መላእ ዓለም ካብ 4% ንላዕሊ ናይ ዝምባል ኣለዎም። ግና ኸ ኣብ ናይ በዓልቶም መግለፂ ኣለዎም። ኣባኽንቲ ድልየታቶም ምዕቃብ ዘይኽእሉን ስምዒቶም ምቁፅፃር ዘይኽእሉ ዓይነት ሰባት እዮም። ደልዮም ቆፂሎም ከዓ ገይሮም እዮም። ብማዕረ ሰዓት ምድላይን ምትግባርን ዘከናውኑ እዮም። ኣርሒቆም ዘይሩ ዓይነት ሰባት እዮም። ኣባኽንቲ ናይ በዓልቶም ዝኾነ ድኹም ጎኖምን ጠንከራ ጎኖምን ኣለዎም። ጠንከራ ጎኖም እንተልዒልና ቀዳማይ ንሎማዓንቲ ጥራይ ዝሓስቡን ዘይጭነቑን እዮም። ካልኣይ ብውህብቶ ሰባት ብምሕጋዝን ብምሕጓስን ዝፍተው እዮም። ሳልሳይ ካብ ገንዘብ ፍቕሪ ናፃ ብምዃኖም ዝኾነ ዓይነት ፍርሃት ኮነ ስግኣት ዘይብሎም ሰባት እዮም። ናይ ኣባኽንቱ ድኹም ጎኖም ከዓ ብስምዒት ብምዝዋር ንዝረብሕን ዘይረብሕን ገንዘብ ምብኻን ዘየማኸሩ ሃንደበታዊ ብዝውስንዎ ምኽንያታት ምስ ሓዳሮም ኮነ ምስ መሳርሕቶም ምብኣስ፣ ዝተተለመሉ ቅርሺ ብሃንደበት ብምጥፋእ ብፍላይ ኣብ በዓላት እዋን ብሓጎስ ተላዕሉ ትልሚ ኩሉ ምዝባዕ፣ ቅልጡፍ ዝኾነ ናይ ኢኮኖሚ ቀውሲ ንበዓልቶም ናብ ቦትኦም ንምምላስ እንትፅዕሩ ይኹን ዳ እምበር ብህፁፅ ዝቕየር ናይ ኢኮኖሚ ኩነታት ናቶቶም ካሊእ ፀገም ከዓ ናይ ገንዘብ ሓይልን በዝሒ ናይ ገንዘብ ዕድል የምልጦም። ለውጢ ኣብዚኣቶም ምርኣይ ዘይሕሰብ እዩ። እዚ ራብዓይ ናይ ገንዘብ ዝንባለ እዩ። ሓምሻይ ናይ ገንዘብ ዝንባለ ከዓ ኮኸባት። እዚኣቶም ስለ ገንዘብ ትኽክለኛ ናይ ገንዘብ ምርዳእ ኣለዎም ዝበሃሉ ፅቡቕ ናይ ገንዘብ ዝንባለ ዝስዕቡ እዮም። እዚ ቪድዮ ከነዳልወን ከለና ልክዕ ከምዚኦም ኮኸባት ጠባይ ተማሂርኩም ሚዛናዊ ዝኾነ ሂወት ንኽትመርሑ እዩ። እዞም ዓይነት ሰባት ኩሉ ግዜ ብዝበሃል ብርኪ ካብ ዓለም ሃብታማት ወይ ከዓ ኣብ ሃገራቶም ኣብ ዘይትካእ ዝርዝር ኣስማት ዝፅውዑ እዮም። ኩሉ ግዜ ብዛዕባ ገንዘብ ዝምልከት ሚዛናዊ ዝሓለወ መረዳእታ ዘለዎም እዮም። ገንዘብ ኩሉ ግዜ ሕማቕ ሓለቃይ ግና ኸ ፅቡቕ ባርያ እዩ። ስለዚ እዞም ዓይነት ሰባት ካብ ኣርባዕቲኦም ዓይነት ሰባት ፅቡቕ ጎኒ ጥራይ ዝኣኻኽበሎም ዓይነት ሰባት እዮም። ዝተውሃቦም ኣእምሮ ዝኾነ ዓይነት ሕማቕ ከይብሉ ገንዘብ ምእታውን ምውፃእን ዝተመከሩ እዮም። ንምውፃእ ኣይሓፍሩን ግና ኸ ብግዲ ኩሉ ግዜ ኣይውፁን። ሓላፍነት ይወስዱ እዮም ወይ ሪስክ ቴከር ወይ ደፋራት እዮም።
ግናኸ ዝደፍሩሉ ናይ ገንዘብ በዝሒ ካብ ዘለዎም ናይ ገንዘብ እንትነፃፀር 100% ዝተሰልሕ እዩ። ልክዕ ንሱ እንተኸሲሮም ልክዕ ከም ደፋራት ናብ ዓዘቕተ ይኣትውን ሪስክ ማኔጅ ዝተገብረ እዩ። ሓድሽ ነገር እንተሞኪሮም ኪሳራ ይኹን ትርፊ ምፅዋር ይኽእሉ እዮም። ካብ ዝረኽብሉ 30% ንባዕሎም ንገዛ ንመኪና ከምኡውን ንኽዳን ንዝደለይዎ ነገር ዝጥቀሙ ከምኡውን ብሙሉእ ናፃነት ዝጥቀሙ እዮም። ብሓፂሩ ዝጥቀሙሉ ሃብቲ ኣለዎም። ምናልባሽ እውን ካብ ዝረኽብዎ 10% ዝቁጥቡ ዓይነት ሰባት እዮም። ንሃንደበታዊ ሓደጋ ንዝተፈላለዩ ነገራት ይቁጥቡ። ከምኡውን እቲ 30% ዝኣክል ገንዘቦም ከዓ ኣብ ቁም ነገር የውዕሉ። እዚ ማለት ካብ ስርሖም ብተወሳኺ ገንዘብ ከምፅእ ኢንቨስት ይገብሩ። ይኹን እምበር ልክዕ ከም ደሌቲ ወሓስ ብ30% ኣብ ልዕሊ ወፃኢኦም ልክዕ ፅንዓትን ትልምን ገይሮም ዝጓዓዙ እዮም። ኣብ ልዕሊ ከም ዝበልናዮ ግና 20% ናይ ገንዘብ ሃብቶም ኣብ ዘይረጋገፅ ነገር ዘውፁ እዮም። እጅ ዝበልናዮ እንተደሚርኩሞ ካብ 100% 90% ከም ዘውፁ ትርድኡ። ዝተረፈ 10% ከዓ ንሰናይ ስራሕን ንኣምላኾም ወይ ንፈጣሪኦም ዝምልሱ እዮም። እዞም ዓይነት ሰባት ንምልጋስ እውን ዝተባረኹ ስለ ዝኾኑ ተወሳኺ ዝተዋሃቦም እዮም። ነዚ እውን ሂወቶም ቅልጡፍን ዝተረጋገ ለውጢ ዘለዎ ዝኸውን ከምኡውን ኩሉ ግዜ ዝዓብዩን ዝውስኹን እዮም። ሓደ እዋን ብዝወስድዎ ሪስክ ከስሩን ክወድቁን ይኽእሉ። ግናኸ ሙሉእ ብሙሉእ ስለ ዘይፃወቱ ናብ ዝኸፍዐ ሓደጋ ኣይጋለፁን። ስለዚ እዞም ዓይነት ሰባት ዝሰኸነን ፅቡቕ ሂወት ዘለዎም ምክንያት ገንዘቦም ብፅቡቕ ክፍላት ስለ ዝጥቀሙ እዮም። እዚኦም 10 ይቁጥቡ፣ 30% ንባዕሎም ይቁጥቡ፣ 30% ዘረጋገፆ ውፅኢታዊ ዝኾነ ነገር ኢንቨስት ይገብሩ፣ 20% ከዓ ብዘይተረጋገፀ ነገር ዋላ እንተኾነ ሪስክ ወሲዶም ኢንቨስት ይገብሩ፣ 10 ንፈጣሪኦም ንሰናይ ግብሪ የውዕሉ። እዚ ዓይነት ናይ ገንዘብ ዝምባለ ዘለዎም ሰባት ሕጉሳትን ዝሰኸነ ሂወት ይነብሮም። ንናይ ገንዘብ ፍቅሪ እውን ዝቃልሑ ይኮነን። ሂወት ብሓጎስ መጣዓም ዝኽእሉ ዓይነት ሰባት እዮም። ንስኻትኩም ኣበየናይ ናይ ገንዘብ ዝምባለ ረኺብኩሞ ብቁልጡፍ ናብዞም ኮኸባት ዝበልናዮም ክትቅየሩ ምኽርና ንልግሰልኩም። ንሎማዓንቲ ዘደለናዮ እዚ ይመስል። እንተፈቲኹሞ ላይክ፣ ክሳብ ሕጂ ስድራ ቤትና ዘይኮንኩም ከዓ ሳብስክራይብ ብምግባር ደጊምና ክንራኸብ ኣባል ስድራ ቤትና ይኹኑ። ይቐኒየለይ። ቻው ቻው። ጠጥዑሙ ኩሉ ሰብ ዓለም